ሬድዮ ኤረና ናጻ ድምፂ ኤርትራውያን ኣብ ዞባ ዳርፉር ዝካየድ ምክሃት ሰብኣዊ መሰላት ካብ ቅድሚ 20 ዓመታት ኣብቲ ዞባ ዝተፈጸመ ገፍዕታት ዝበኣሰ ክኸውን ከም ዝኽእል UNHCR ኣጠንቂቑ። ኣብ ዞባ ዳርፉር ካብ ነዊሕ እዋናት ሒዙ ዝጸንሐ ምትፍናንን ናይ ዓረብ ዘርኢ ዘለዎምን ዘይብሎምን ዓሌታት ኣብ 2003 ናብ ጥር ዝዓሪጉ ብኣሽሓት ዝቝጸሩ ሰባት ዝቐተለን ብሚልዮናት ዝቝጸሩ ዘመዛበለን ግጭታት ምኽሳቱ ይዝከር። ነቲ ኣብ ዞባ ዳርፉር ኣብቲ እዋን ዝተኸስተ ኩነታት ንምቁጽጻር እዩ ብጀነራል ሓምዳን ደጓሎ ዝምራሕ ናይቲ እዋንቲ ጃንጃዊድ ናይ ዝዋን ድማ ፈጣን ሓይሊ ቆይሙ። እቲ ሓይሊ ኣብ ዞባ ዳርፉር ፈጺሞ ብዝተባሃለ ገበናት ኩናት ጀነራል ሓሜቲ ዝርከቦም ኣዘዝቱ ብኣህጉራዊ ቤት ፍርዲ ገበነኛታት ይደኑ ምንባሮም እውን ኣይረሳዕን። እቲ ኣብ ቀቢላን ዓሌትን ዘተኮረ ግጭታት ንምህዳእ ንነዊሕ ዓመታት ዝተኻየደ ጻዕርታት ሙሉእ ሰላም ከውሕሱ እኳ እንተዘይከኣለ ብተዘማዲ ግና ግጭታት ኣጉዲሉ ይጸኒሑ። ኣብዚ እዋን ግን ፈጣን ሓይልታት ንዞባ ዳርፉር ንምቁጽጻር ካብ 2 ሕዳር ጀሚሮም ኣብ ዝገብርዎ ዘለዉ ገስጋስ ክሳብ ሕጂ 1300 ሰላማውያን ሰባት ከም ዝተቐትሉ ክፍለጥ ተኻኢሉሎ። እቲ ኣብ ሰሜናዊ ምብራቕ ግዝኣት ምዕራብ ዳርፉር ኤልጄኔና ኣብ ዝርከብ ከባቢ ኣርዳማታ ዘጋጠመ ዘስካሕካሕ ፍጻሜታት ካብ 2 ክሳብ 6 ሕዳር ኣብ መንጎ ተዋጋእቲ ፈጣን ሓይልታትን ወተሃደራት ሰራዊት ሱዳንን ዝተኻየደ ውግእ ኣብ ጥቓ ወተሃደራዊ ማዓስከር ዘጋጠመ ኮይኑ እቶም ግዳያት ካብ ቀቢላ ማሳሊት እዮም። ፈጣን ሓይልታት ምስ ናይ ዓረብ ምልሻ ብምትሕባር ኣብ ልዕሊ ሲቪላውን ነበርቲ ዳርፉር ዝዓለመ ናይ ቃጻ መጥቃዕተውን ብምንባሩ ኣብ ኣርዳማታ ጥራይ ልዕሊ 2,000 ሰባት ከም ዝቆሰሉን 500 ድማ ከም ዝተኣስሩን ጸብጻብ ዘይመንግስታዊ ትካል ዘሩትስ ኦርጋናይዜሽን ንሰብኣዊ መሰላት ሓቢሩ። ኣብ ሱዳን ኣብ መፋርቕ ወርሒ ሚያዝያ ኣብ መንጎ ፈጣን ሓይልታትን ሰራዊት ሱዳንን ግጭት ካብ ዝጅምር እንድሓር ልዕሊ 4.8 ሚልዮን ሰባት ካብ ቤት ንብረቶም ክመዛበሉ እንከለዉ 1.2 ሚልዮን ሰባት ድማ ናብ ጎረባብቲ ሃገራት ዕቑባ ሓቲቶም። ጀነራል አልቡርሃን ብ31 ጥቅምቲ ኣብ ከባቢ ከተማ ካርቱም ዝርከቡ ጀነራላቱ ብምርኻብ ኣብ ዝሃቦ መግለጺ ገስጋስ ፈጣን ሓይልታት ንምግታእ ሰፊሕ ጸረ መጥቃዕቲ ከካይዱ ምዃኖም ኣፍሊጡ ነይሩ። ፖሊስ ጀርመን ኣብ ልዕሊ ሓተት ዕቑባን ስደተኛታትን ብኣባላት ፖሊስ ዝፍጸም ጎነፅን ከምኡ'ውን ኣብ መንበሪኦም ኮኔልካ ዝፍጸም ዝበዝሐ ገበናዊ በደላት ከም ዝመዝገበ ገሊጹ። ኣብ ዓመት 2022 ፖሊስ ጀርመን ኣብ ልዕሊ ስደተኛታትን ሓተት ዕቑባን ዝፈጸሞ 1371 ጉዳያት መጥቃዕቲ ክምዝገብ እንከሎ ክሳብ ወርሒ መስከረም ናይ 2023 ጥራይ እቲ ቁጽሪ ናብ 1515 ደይቡ። ኣብ መጀመርታ ዓመት 2023 ኣብ ልዕሊ መንበሪ ኣባይቲ ስደተኛታትን ሓተት ዕቑባን 30 ተግባራት ገበን ክፍጸም እንከሎ ካብዚ ነቲ 23 ዘካየዱ ፖሊስ ኣባላት የማናውያን ጉጅለታት ጀርመን ምዃኖም ይግለጽ። ኣባል ጸጋማዊ ሰልፊ ክላራ ቦንገር ንማዕከን ዜና ዲፔ ኣብ ዝሃበቶ መግለጺ መዓልታዊ ኣብ ጀርመን ዝርከቡ ስደተኛታት መጥቃዕቲ ይበጽሖም ይዋረዱን ይግፍዑን ኢላ። ቦንገር መንግስቲ ጀርመን ንስደተኛታትን ሓተት ዕቑባን ዝያዳ ሓለዋ ክገብር ከምኡ'ውን ኣብቲ ዝሓድርሉ መንበሪ ኣባይቲ ጸጥታ ክመሓየሽ ጸዊዓ። ተሳትፎ ደቂ ኣንስትዮ ኣብ ዓውዲ ሳይንስን ቴክኖሎጅን ምዕባይ ንዕቤት ኣፍራይነት ሓንቲ ሃገር ወሳኒ ተራ ከም ዝጻወት ኣብ ጃፓን ዝተኻየደ መጽናዕታዊ ጽሑፍ ምርኩስ ብምግባር IMF ገሊጹ። ጃፓን ብደረጃ ዓለም ዝበስሑ ብዕድመ ዝደፍኡ ብዝሒ ህዝቢ ዘለዋ ሃገር ኮይና ካብ መወዳእታ 1990 ጀሚሩ ቁጽሪ ኣፍራይ ዜጋ እናነከየ መጽኡ። እዚ ከምዚ ኢሉ እናሃለወ ምስ ምትእትታው ፖሊሲ አቢኖሚክስ እዚ ማለት ኣብ 2012 ቀዳማይ ሚኒስተር ሺንዞ አቤ ንኻልኣይ ግዜ ናብ ስልጣን ኣብ ዝመጸሉ እዋን ቀረብ ገንዘብ ተሃገር ምውሳኽ ወጻኢታት መንግስቲ ምዕባይን ቁጠባ ጃፓን ዝያዳ ተወዳዳርን ንምግባርን ጽገናታት ንምሕንጻጽን ዝወፀ ቁጠባዊ ፖሊሲታት ጃፓን ንኣሜሪካ ስዒባ ዘደንቕ ሓፈሻዊ ዕቤት ውሽጣዊ ፍርያት ኣመዝጊባ። እዚ ድማ ቁጽሪ ናብ ዕዮ ዝተዋፈራ ደቂ ኣንስትዮ እናወሰኸ ብምምጽኡ። ኣብ ጃፓን መጠን ተሳትፎ ደቂ ኣንስትዮ ኣብ ሓይሊ ዕዮ ካብቲ ኣብ 2012 ዝነበረ 63 ሚእታዊት ኣብ 2022 ናብ 74 ሚእታዊት ደይቡ። እዚ ድማ ካብቲ መንግስቲ ዘመሓየሾ ፖሊሲታትን ዕረፍቲ ወሊድን ዝተረኸበ ውፅኢት እዩ። እዘን ሰራሕተኛታት ነቲ ኣብቲ ሃገር ዝነበረ ሕፅረት ጉልበት ንምቅላል ሓጊዘን፣ ኣታዊ ስድራ ቤት ዕቤን ንሞተር ዕቤት ነዳዲ ሂበን። ጃፓን ምስ ካልኦት ሃገራት ጉጅለ 7 ክነጻጸር እንከሎ ዝወሓደ ቁጽሪ ናይ ወጻኢ ሰራሕተኛታት ዘለዋ ኮይና 2.8 ሚእታዊ ጥራይ ይሽፍን። መንግስቲ ቁጠባ ናይቲ ሃገር ንምዕባይ ካብ ወጻኢ ሃገራት ዝያዳ ክኢላታት ሰራሕተኛታት ንምስሓብ ፖሊሲታት ይተግብር እኳ እንተሎ ነቲ ምንቁልቋል ብዝሒ ኣፍራይ ህዝቢ ዝሽፍን ደረጃ ክበጽሕ ተኽእሎ የብሉን ክብል IMF ገሊጹ።
ኣብታ ሃገር ዝተመዝገበ ተሳትፎ ደቂ ኣንስትዮ ኣብ ዓውዲ ስtem ማለት ሳይንስ ቴክኖሎጂ ምህንድስናን ሒሳብን ኣዝዩ ትሑት ብምዃኑ ነዚ ምዕባይ ንዕቤት ኣፍራይነት ሃገር ሓጋዚ ምዃኑ ዝተፈላለዩ ክኢላታት ይገልጹ። ኣብ ጃፓን ካብ ተምሃሮ ዩኒቨርሲቲ ደቂ ኣንስትዮ 700 ጥራይን ብስtem ዝምሃራ እዚ ድማ ምስ 36 ሚእታዊት ደቂ ተባዕትዮ ተምሃሮ ክነጻጸር እንከሎ ኣዝዩ ትሑት ብምባል ደቂ ኣንስትዮ ኣብ ዓውድታት ስtem ክሳተፋ ከተባብዓ ይግባእ ክብል እቲ መጽናዕታዊ ጽሑፍ ይገልጽ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን